እግዚኣብሔር ኣምላኽ ተመስገነ። እዛ ንእግዚኣብሔር ኣምላኽ ምድላይ ትብል እያ ኣርእስተይ ማለት እዩ። ወይ ድማ ገጽ እግዚኣብሔር ምድላይ ዝብል። እግዚኣብሔር ኣምላኽ ተመስገነ ይኹን። ጎይታ ይባረኽ። ነዚ ክኾነና ሓንቲ ጥቕሲ ክነንብብ ኢና። ጎይታ ይባረኽ። ኣብ ኣሞጽ ንርኣያ ኩላና። ኣሞጽ 5:4። መበገሲና ቃል እዩ። እግዚኣብሔር ኣምላኽ ተመስገነ። ትንቢት ኣሞጽ። ጎይታ ብስም የሱስ ከምኡ በ። ስለዚ እግዚኣብሔር ንዓብ እስራኤል ከምዚ ይብል ኣሎ፣ ድለዩኒ እሞ ብህይወት ክትነብሩ ኢኹም ይብል። እግዚኣብሔር ኣምላኽ ተመስገነ ይኹን። እንደገና ድማ ታሕቲ እንታይ ይብል? ኣብኡ ኣብቲ ጥቕሲ፣ ንእግዚኣብሔር ድለይዎ ብህይወት ድማ ክትነብሩ። እግዚኣብሔር ኣምላኽ ተመስገነ ይኹን። ስለዚ እቲ ዓቢ ኣርእስትና ንእግዚኣብሔር እንተደሊናዮ ሲ ብህይወት ክንነብር ዝብል። እግዚኣብሔር ኣምላኽ ተመስገነ ይኹን። ጎይታ ይባረክ። ቀዳማይ እስኪ እቲ ምድላይ ዝብል እስኪ ናብ መጀመርያ ዴፊኒሽን ክገብር። ምድላይ ቃል እግዚኣብሔር እንታይ ዝብለና ዘሎ ሲ ድለይዎ እሞ ብህይወት ክትነብሩ። እግዚኣብሔር ኣምላኽ ተመስገነ ይኹን። እንተዘይደሊናዮ ሲ ብህይወት ኣይንነብርን ኢና ማለት እዩ። ሕጂ ኣብ እግዚኣብሔር ብዛዕባ ምድላይ ብዙሕ ግዜ ይዛረበና። እንታይ ይብለና ሲ? ድለዩ ክትረኽቡ ኢኹም፣ ለምኑ ክወሃበኩም እዩ፣ ኳዕኩዑ ድማ እንታይ ክግበረኩም እዩ? ክኽፈተልኩም ይብለና። እግዚኣብሔር ኣምላኽ ተመስገን ይኹን። ስለዚ ኣብቲ ምድላይ ብዙሕ ነገር ኣሎ። ኣብ ምድላይ በረኸት ኣሎ፣ ንሪኢ ኢና ዳሕራይ። ኣብ ምድላይ ምጥዓይ ኣሎ፣ ሰናይ ነገር ኣሎ፣ በብሓደ ንሪኢ ኢና። እግዚኣብሔር ኣምላኽ ተመስገን ይኹን። ግን እቲ ምድላይ ናትና ግደ እዩ። እግዚኣብሔር ሲ ድለዩኒ እሞ ክትረኽቡኒ ኢኹም። እግዚኣብሔር ኣምላኽ ተመስገን ይኹን። ሓንቲ ነገር ከይደለኻ ሲ ኣይትረክብን ኢኻ። ሰብ ሲ ከይደለየ ሲ ክረክብ ኣይክእልን። ዋላ ርእዩ ዋላ ኣብ ዓለም ኖረ ዋላ ስራሕ ከይደለኻ ሲ ክትረክብ ኣይትኽእልን ኢኻ። ገዛ ከይደለኻ ክትረክብ ኣይትኽእልን ኢኻ። ሓደ ነገር ሲ ደሊኻ ሲ ነቲ ነገር ሲ እንታይ ክትገብሮ ኣለካ? ክትደልዮ ኣለካ። ሽዑ ድማ ትረኽቦ ማለት እዩ። ሕጂ ንእግዚኣብሔር ድማ ድለዩኒ እሞ ክትረኽቡኒ ይብል። እግዚኣብሔር ኣምላኽ ተመስገን ይኹን። ሕጂ ጎይታ ይባረክ። ኣብ ዘጸኣት 4:29 እግዚኣብሔር ግን እንታይ ዓይነት ድለዩኒ እዩ ዝብለና ዘሎ? ኣብ ዘጸኣት 4:29 እንድሕር ሪኦሞ፣ ንእግዚኣብሔር ኣምላኽ ብኩሉ ልብኻ፣ ብኩሉ ነፍስኻ፣ ብኩሉ ቀልብኻ፣ ብኩሉ ስምዒትካ፣ ብኩሉ ኣእምሮኻ ንእግዚኣብሔር ክትደልዮ እግዚኣብሔር ዝደልየና። እግዚኣብሔር ኣምላኽ ተመስገን ይኹን። ምድላይ ዝተፈላለየ ዓይነት ኣሎ። እግዚኣብሔር ግን ብሙሉእ ነብስና፣ ብሙሉእ ዓይንና፣ ብኩሉ እንትና ካብ ልቢ ዝኾነ ምድላይ እግዚኣብሔር ይደሊ። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ ይባረክ። ፍርቂ ምድላይ ኣሎ። ምድላይ ከዓ ኣሎ። እንተረኸብኩዎ ጽቡቕ፣ እንተዘይረኸብኩዎ ከዓ ጽቡቕ ዝበሃል ከዓ ኣሎ። ዘይኮነ ሓደ ነገር ክሳይ ጎይታ ግን ከምኡ ኣይኮነን ደልየና ዘሎ እግዚኣብሔር። ብሙሉእ ልብኹም እንተደሊኹም ሲ እንታይ ይብል? ክትረኽቡ። ሕጂ እቲ ኣደላላይ ሲ ዓይነት ኣሎ። እግዚኣብሔር ኣምላኽ ተመስገን ይኹን። ሕጂ ሲ እቲ ኣደላላይ ሲ ዓይነት ኣለዎ ማለት እዩ። ሕጂ ንእግሪ መንገድኻ ትደልዮ ነገር ኣሎ። እንተረኸብኩዎ ጽቡቕ፣ እንተዘይረኸብኩዎ ጽቡቕ፣ ሸለል ኢልካ። ግን እግዚኣብሔር ዝደልየና ኣሕዋተይ ብሙሉእ ልብና፣ ብሙሉእ ሓይልና፣ ብሙሉእ ክእለትና እዩ። እግዚኣብሔር ኣምላኽ ኣብ ማቴዎስ 5:6 እንታይ ይብል? ጽድቂ ዝጠምዩን ዝጸምኡን ክጸግቡ እዮም ብፁዓን እዮም። ሕጂ እንታይ ክብለኩም ደልየ ሲ፣ እቲ ምድላይ ሲ ክንጸምኦ ኣለና። እቲ ደሊና ንእግዚኣብሔር ንመጾ ሲ ከም ስርዓት ሲ ክንጠምዮ ኣለና። በቃ ንሓደ ነገር ሲ ደሊኻ በቃ ኣሕዋተይ፣ ሓንቲ ኤግዛምፕል ክህበኩም ሲ፣ ብሕልፊ ንሕና በዚ ክሳይ ዝመጻና ሲ ቪዛ ንክንረክብ ሲ ዘይንገብሮ ነገር የለን። ኩሉ ግና ኢና ክሳይ ንገብር። ኣብቲኣ ተኸና፣ ኣብቲኣ ተኸና፣ ኣብቲኣ ተኸና፣ ወላ ኣብቲኣ ንነብር፣ ኣብቲኣ ንኸይድ፣ ኣብቲኣ ንኸይድ፣ ንሓደ ነገር ንክትገብራ ሲ ብዙሕ ዋጋ ኢኻ ትኸፍል። ጎይታ እንታይ ደልየና ኣሎ? ንክንደልዮ ሲ ዋጋ ክንከፍል ኣለና ኣሕዋተይ። ሲልካ በረኸት ኣይመጽእን ኣሕዋተይ። ዝጸለየን ዘይጸለየን ሓደ ኣይኮነን። ዝደለየን ዘይደለየን ሓደ ሰብ ኣይኮነን። ሰብ ኣብዚ ዝጸለየ ሲ ምስቲ ዘይጸለየ ሲ ሓደ ይኸውን እዩ ትብሉ? ኣይኮነን እዩ። ምኽንያቱ ሲ ስለ ዘይለመንኩም ሲ እንታይ ይብል ቃል ኣምላኽ? ኣይረኸብኩምን። ስለዚ ስለ ዘይደለና ድማ ኣይንረክብን ኢና። ቃል ኣምላኽ እዩ እዚ። እዚ ሲ ሎጂክ መንፈሳዊ ሕጊ። ድሕሪ ኢኹም ሲ ክሳይ እዚ መንፈሳዊ ሕጊ። ሕጂ ሲ ናይ ሓቂ ክንደሊ ኣለና፣ ክንጸምእ ኣለና፣ ኣሕዋት ጎይታ ክንጠሚ ኣለና። ሰብ ዝጠምየ ከመይ እዩ ዝኸውን? ሃነፍነፍ እዩ ዝብል። ንቃል ኣምላኽ ንጎይታ ክንደሊ ድማ ሃነፍነፍ ክንብል ኣለና። እግዚኣብሔር ኣምላኽ ተመስገን። ሓደ ሰብ ሲ ኣብ መንፈሳዊ ህይወቱ ከመይ ኣሎ የለን ሲ ትፈልጦ ትኽእሉ ኢኹም። ድሕሪ ሰብ ሲ ንእግዚኣብሔር ዘይደሊ ድሕሪ ኮይኑ፣ ንእግዚኣብሔር ሲ ኣብቲ እግዚኣብሔር ኣብቲ ዝርከበሉ፣ ንኣብነት ሕጂ ሲ ኣብ ቤት ጸሎት ድሕሪ ዘይመጽእ ኮይኑ ሲ ሸውሃቱ ሲ እንታይ ኮይኑ ኣሎ ማለት እዩ? ሳምቲንግ ጎዲሉ ኣሎ ማለት እዩ። ስለዚ ንእግዚኣብሔር ኣብ ቤት ጸሎት ንረኽቦ፣ ንእግዚኣብሔር ኣብ ቃል ንረኽቦ። ስለዚ እግዚኣብሔር ኣምላኽ ተምሳሌ ሰብ ብጥዕና ድሕር ኣሎ፣ ጸሎት ኣብዚኣ ኣላ ክበሃል ከሎስ ንጎ እዩ። ምክንያቱ ሲ ንመን ክረኽቦ ኢሉ ስለ ዝኸይድ፣ ንእግዚኣብሔር ክረኽቦ ኢሉ ስለ ዝኸይድ፣ እግዚኣብሔር ኣምላኽ ተመስገን ይኹን። ስለዚ እቲ ሸውሃትና ሲ ብዙሕ ክኾን ኣለዎ ኣሕዋተይ። ስለዚ እቲ ንገብሮ እቲ ንሰልጦስ ዋጋ የኽፍለና። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ብምሉእ ልቡ እዩ ዝብለና። ፍርቂ ዘይኮነ፣ ጎደሎ ዘይኮነስ ብምሉእ ልቡና። ናይ ክርስቶስ ንፈልጥ ኢና። ሃናናን ሰጲራን ሲ ንእግዚኣብሔር ይደልዩ ይደልዩ? እንታይ ኢሎም? ይደልዩ ነይሮም። ግን ብምንታይ እዮም መፂኦም? ብፍርቂ ልቦም እዮም መፂኦም። ፍርቂ ገንዘቦም ሓሊኦም፣ ፍርቂ ገንዘቦም ከዓ መፂኦም። ስለዚ ብመጨረሻ እንታይ ኮይኖም ከዓ ንሪኦም ኢና። እግዚኣብሔር ግን ብኩሉ እንትናና፣ እግዚኣብሔር ሲ ብኡ እዩ ዝደሊ ኣሕዋተይ። ሙሉእ ነገር እዩ ዝደሊ። እግዚኣብሔር ጎደሎ ኣይደልን ኣሕዋተይ። ኣብ ንእስራኤላውያን እንታይ ኢሎም? ንዓይ ሲ ከመይ ጌርኩም ሓንካስ በጊዕ ወይ ዕውር በጊዕ ተምፅኡለይ? እስኪ ኺዱ እሞ ምስ ነይረኩስ ተተቐቢልኩም ሲ ረእዩ ኢሉ። እግዚኣብሔር ደሊ ሙሉእ፣ ጽፉፍ፣ ረዚን፣ ጽቡቕ ነገር ይደሊ። እግዚኣብሔር ጎደሎ እንተምፀና ይፍንፍኖ እዩ ኣሕዋተይ። እግዚኣብሔር ጽቡቕ ይደሊ። ስለዚ ንእግዚኣብሔር ንስዎ መስዋዕቲ፣ ናብ እግዚኣብሔር ክንቀርብ ከለና ብዘይተኸፋፈለ ልቢ ይደሊ እግዚኣብሔር። ብምሉእ ልብና፣ ብምሉእ ሓይልና፣ ብምሉእ ነፍስና፣ ብምሉእ ቀልብና፣ ብምሉእ ኣእምሮና፣ ብኩሉ እንትናና ንእግዚኣብሔር ክንደልዮ ከለና እግዚኣብሔር ከዓ እንታይ ይኸውን? ይርከበልና። እግዚኣብሔር ኣምላኽ ተመስገን። ብምሉእ ልቦም ደለይዎ፣ ንሱ ድማ እንታይ ይገብረሎም? ተረኸበሉ። እግዚኣብሔር ኣምላኽ ተመስገን። ስለዚ ኣብቲ ምርካብ ናህና ግደ ኣሎ። እቲ ምድላይ ናህና እዩ። ደላይን ዝህብን ማለት እዩ። ንሕና እቲ ናህና ክንገብሮ ዝግባእ ክንደሊ ኣለና። እግዚኣብሔር ድማ ጸዋዕና፣ ንሕና ክንጽዋዕ ኣለና። እግዚኣብሔር ድማ ይምልሰልና። ከይጸዋዕና ሲ እግዚኣብሔር ሲ ኣይመልሰልናን እዩ ኣሕዋተይ። ስለዚ ንእግዚኣብሔር ቀዳማይ ነገር ክንገብሮ ኣለና ኣሕዋተይ። ቅድሚ ኩሉ ንእግዚኣብሔር ሲ ክንደልዮ ከለና ሲ ቅድሚ ኩሉ እዚኣ ነገር ምስ ወዳእኹ ተረፍ ኣይኮነን ደልዮ። እዚኣ ምስ ኣስለጥኩ፣ ምስ ወዳእኹ፣ እዚኣ ነገር ምስ ወዳእኹ ንእግዚኣብሔር፣ እግዚኣብሔር ብመጀር ቀዳማይ ደሊ። እግዚኣብሔር በኹሪ ይደሊ፣ በኹሪ ካብቲ እቶትና ይደሊ፣ ኩሉ በኹሪ በኹሪ ይደሊ። ስለዚ ልዕሊ ኩሉ ቀዳማይ ንእግዚኣብሔር ክንገብሮ ኣለና። እንታይ ዝብል ከማን ቀድም መንግስቲ ኣምላኽ፣ መንግስቱን ጽድቁን እንታይ ግበሩ? ድለዩ። ቀዳማይ ሲ መጀመርያ መንግስቱ እዩ ኣሕዋተይ። ንሕና ግን እንታይ ኢና ኮይና ዘለና? እቲ ካልኣይ ሲ ነቐድሞ ኣለና። ጎይታ ንሓወይ ከም ዝግበረለይ፣ ጎይታ እዛ ከምዚኣ እዚኣ ግበረለይ፣ ጎይታ ኣንቱም ኣሕዋተይ ጸሎትና እኮ ኩሉ ግዜ ክስታይ እዩ። ጎይታ ከምዚኣ ግበረለይ፣ ጎይታ ወዲ ሓወይ ካብ እዚኣ ወፂኡ ካበይ ጀሚርኩም ነው? ንሊብያ ከይዱ ኣሎ፣ በዚኣ ከምዚ ግበረልና፣ ጸሎትና ተዘለለ ኩሉ ክስታይ። ግን ኣምላኽ ንዓኻ ደልየካ ኣሎ፣ ንስልጣንካ፣ ንኽብርኻ ደልየ ኣሎ ማለት የለን። ካብ ዘረባ ካበይ ጀሚርና? እቲ ድሌትና ሲ ንገለማ ኣለና። ስለዚ መጀመርያ መንግስቱን ጽድቁን ድለዩ፣ ድሓር ድማ ክወሃበኩም። እቲ ዝወሃበና ነቐድሞ ኣለና። ጎይታ ዝግበረለይ፣ እዚ ባግበረለይ፣ ሓወይ በዚ ሊብያ ወፂኡ ኣሎ፣ ሓወይ በዚ ኣሎ። ስለዚ እግዚኣብሔር ይደግፈና። መጀመርያ ንእግዚኣብሔር ክነቐድሞ፣ ድሓር ድማ እግዚኣብሔር ዘድልየና ፈሊጡ ክውስኸና። እግዚኣብሔር ኣምላኽ ተመስገን። ስለዚ እንታይ እዩ? ክቱር ጽምኣት ይሃልወና። ንዓኻ ከይረኸብኩስ ኣይወፅን እየ። ንዓኻ ከይረኸብኩስ ንድሕሪት ኣይምለስን እየ። ንዓኻ ከይረኸብኩስ ሓደ ነገር ኣይገብርን እየ። በቃ ምስ እግዚኣብሔር ሲ ከምዚ ያዕቆብ ከይባረካኒ ኣይገድፈካን እየ ዝበሎ ሲ ከምኡ ንኹን። ጸሎትና ከምኡ እዩ። ኣሕዋተይ እግዚኣብሔር ኣይዳልን እዩ። እግዚኣብሔር ገጽ ርእዩ ሲ እንታይ ኣይገብርን እዩ? ኣይዳልን እዩ። ንምንታይ ደኣ እግዚኣብሔር ብኻልኦት ይሰርሕ ኣሎ? ንምንታይ ብኣና ሲ ከምዚ ኮይኑ ንብል ንኾን ሓንሳብ። ኣብ ካልኦት ክንርኢ ከለና ብዙሕ ተኣምራት፣ ብዙሕ ነገር ክግበር ምሽ ጎይታ why not? እግዚኣብሔር ኣሕዋተይ ገጽ ኣየዳልን እዩ። እቲ ነገር ኣብ እንታይ? ኣብቲ ምቕራብ እዩ። ግዜኦም ሰዊኦም ንእግዚኣብሔር ክደልይዎ ስለ ዝውዕሉ እግዚኣብሔር ድማ ኣርከቦም። ብምሉእ ልቦም፣ ብምሉእ ሓይሎም፣ ብምሉእ ነፍሶም፣ ብምሉእ ጸሚኦም ክደልይዎ ከለዉ እግዚኣብሔር ድማ ይርከበሎም። እግዚኣብሔር ኣምላኽ ተመስገን ይኹን። ስለዚ ንእግዚኣብሔር ብኸፊተይ ገይረዮ እንታይ ይከውን? ኣይከናወጽ። ኣሕዋተይ ንእግዚኣብሔር ቀዳማይ ትምህርቲ ገይርናዮ ኣለና። እግዚኣብሔር ኣምላኽ ተመስገን ይኹን። ጎይታ ይባረክ። እስኪ ኣብ ካልኣይ ዜና መዋዕል 15 ካብ 12 ክሳብ 15 ንርኣይ። እስኪ ፓስተር ኣንብበልና። ካልኣይ ዜና መዋዕል 15 ካብ 12 ክሳብ 15። 15። ካልኣይ ዜና መዋዕል 15 ካብ 12 ክሳብ 15። እግዚኣብሔር ኣምላኽ ኣቦታቶም ብምሉእ ልቦም ብኹሉ ነፍሶም ክደልይዎስ ቃል ኪዳን ኣተዉ ድማ ንእሽቶ ኮነ ወይስ ዓቢ፣ ሰብኣይ ኮነ ወይስ ሰበይቲ ንእግዚኣብሔር ኣምላኽ እስራኤል ዘይደልዮ ዘበለ ኩሉ ይሙት። ንእግዚኣብሔር ድማ ዓው ብዝበለ ድምፁን ዕልልታን ብመለኸትን ብዕልልታን መሓሉሉ። ብምሉእ ልቦም ምሒሎም ስለ ዝነበሩ ኸዓ ብዘላ ይሁዳ እቲ መሓላ ተሓጐሰት። ብምሉእ ፍቓዶም ድማ ደለይዎ፣ ንሱ እውን ተረኸበሎም። እግዚኣብሔር ከዓ ኣብ ዙርያኦም ዕረፍቲ ሃቦም። እግዚኣብሔር ኣምላኽ ተመስገን ይኹን። ኣብዚ ንርኣይ እሞ እቲ ኣዳላሊኦም ብጣዕሚ ዘሐጉሰካ እዩ። ሓደ ብምሉእ ልቦም እዮም። ካልኣይ ከዓ ቃል ኪዳን ኣትዮም እዮም። ሳልሳይ ከዓ ደግሞ ምሒሎም እዮም። እንታይ ኢሎም? ንእግዚኣብሔር ዘይደሊ እዚ ይሙት ኢሎም። በቃ ወሲኖም ጨኪኖም፣ በቃ ንእግዚኣብሔር ኣዳላሊኦም ሲ በቃ ጨኪኖም ማለት እዩ። ስለዚ ንእግዚኣብሔር ምድላይ ሲ ውሳኔ የድልይዋ፣ ምጭካን የድልይ ማለት እዩ። እግዚኣብሔር ኣምላኽ ተመስገን ይኹን። ንእግዚኣብሔር ትደልዩስ ጾም ጾም ንእለቱን ኣውጆ። እንደገና ድማ ቃል ኪዳን፣ ቃል ኪዳን ሲ ከቢድ እዩ። ነቲ ዝበልክዎ ሲ፣ ነቲ ዝበልካዮ ትገብሮ ኢኻ፣ ነቲ ዝበልካዮ ዋላ ኩነታት ኣይፀበቕ ሲ ኣይተፍርሶን ኢኻ። ስለዚ ንእግዚኣብሔር ምድላይ ኢሎም ሲ ደው ኢሎም ዘሐጉሰካ ከዓ ንእግዚኣብሔር ዘይደሊካ እንታይ ኢሎም ይሙት ኢሎም። ስለዚ ኣሕዋተይ ከምዚ እዚ ኩሉ ምስ ገበሩ እግዚኣብሔር ከ እንታይ ገበረሎም? ተረኸበሎም። እንታይ ገይሩ? ዕረፍቲ ሃቦም። የሕዋተይ ብድሕሪኡ ሲ በረኸት መዓት እዩ ክመፅእ። ምቕናዕ ኣሎ፣ ሰላም ኣሎ፣ ዕረፍቲ ኣሎ። ስለዚ እዚ ስለ ዝገበሩ እግዚኣብሔር ኣብታ መሬት እንታይ ገይሩሎም? ዕረፍትን ሰላምን ገይሩሎም ማለት እዩ። ኣሜን። ስለዚ ኣሕዋተይ ክንሓልም ኣለና። እንታይ ኢሎም? በቃ ንእግዚኣብሔር ዘይደሊ ይሙት፣ ቃል ኪዳን ኣትዮም፣ እንደገና ከዓ ምሒሎም። እግዚኣብሔር ኣምላኽ ተመስገን ይኹን። እንደገና ከዓ ብምሉእ ልቦም እዮም። እግዚኣብሔር ኣምላኽ ተመስገን ይኹን። ነዚ ዝመሓልዎስ ከምዚ ብፌርማ ከም መረጋገፅ ማለት እዩ። በቃ ድሕሪ ፈሪምካ ጀርመን ዝፈልጣ ኢና፣ ወላ ሓንቲ የለን። እታ ፈረምካስ ክትገብራ ኢኻ። ስለዚ እዚኣቶም ከዓ ፈሪሞም ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ሓደ ነገር ክንደሊ ከለና፣ ኣብ ቅድሚ እግዚኣብሔር ክንገብር ከለና ክንውስን ኣለና። ወሰንቲ ክንኮን ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ድማ ተረኸበሎም። እግዚኣብሔር ድማ እንታይ ይኾን? ባረኾም፣ ሰላም ድማ ሃቦም። እግዚኣብሔር ኣምላኽ ተመስገን ይኹን። ስለዚ ኣሕዋተይ ኣዳላልያ ዝተፈላለየ እዩ። ከምቲ ዓንተወይ ዝበልኩ ጎደሎ ኣሎ፣ ብፍርቂ ልብኻ ኣሎ፣ እስኪ ኣሎ፣ ፍርቂ ፍርቂ ኣሎ። ግን እግዚኣብሔር ዝደልየና ብምሉእ ልብና እዩ። እግዚኣብሔር ኣምላኽ ተመስገን ይኹን። እስኪ መዝሙር ዳዊት 73:25 ዘውፅእ የንብበልና። እግዚኣብሔር ኣምላኽ ተመስገን ይኹን። ግናኸ ኣነ ኩሉ ግዜ ምሳኻ እየ፣ ንስኻ ብየማነይ ኢደይ ሒዝካኒ፣ ብምኽርኻ ትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። መዝሙር ዳዊት 73፣ 73፣ 25። 25። ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩኸ ኣብ ምድሪ ዝደልዮ የብለይ። ንዓኻ እንተረኸብኩሲ፣ ንዓኻ እንተረኺበሲ፣ ካልእሲ ይትረፈኒ እኮ። ኣሕዋተይ፣ እቲ ዝርከብ ዋና መን እግዚኣብሔር ተረኺብናዮ፣ ዋላ ካልእ ኩሉ ይትረፈና። እግዚኣብሔር ኣምላኽ ይመስገን። ምኽንያቱ እግዚኣብሔር ተሎስ ኩሉ ኣሎ። እቲ ዋና እቲ መን ድሕሪ ሒዝናዮ ሲ ኩሉ ኣሎ ማለት እዩ። እግዚኣብሔር ንእግዚኣብሔር ተረኺብናዮስ ካልእ ዋላ ኩሉ ይኹን። ዋላ ኣብ ቆሎሴ እንታይ ኣለና ሲ፣ ቆሎሴ 3 ድሕሪ ክትርእይዎ ኢኹም፣ ነቲ ኣብ ላዕሊ ዘሎ ድለዩ፣ ናይ ምድሪ ኣይኮነን ይብለና። ነቲ ኣብ ላዕሊ ዘሎ ሲ ድለዩ። ሕጂ ኣብ ድለዩ ኢና ዘለና፣ ነቲ ናይ ኣብ ላዕሊ ዘሎ ሲ እንታይ ይበሉ? ድለዩ ይብለና። እግዚኣብሔር ኣምላኽ ተመስገን ይኹን። ስለዚ ኣሕዋተይ ጸሎትና ካልእ ይኹን። ኦ እግዚኣብሔር ኣበይ ኣሎ ሓይልኻ? ወእግዚኣብሔር ኣበይ ኣሎ ክብረትካ ክብሪ እግዚኣብሔር ኣብዚ ቤት እዚ ሓደ ነገር ተኣምራት ክንርኢ ኣለና። ጸሎትና ሲ ዓቢ ክኸውን ኣሎ። እግዚኣብሔር ኣምላኽ ተመስገን ይኹን። ስለዚ ኣሕዋተይ እንታይ ክንብለኒ ሲ እቲ ጸሎትና ሲ ንእግዚኣብሔር ዓቢ ነገር ንሕተት። እግዚኣብሔር ኣምላኽ ተመስገን ይኹን። እቲ እግዚኣብሔር ክንደልዮ ከለና ሲ ብንእሽተይ ነገር ኣይንብሎ። እግዚኣብሔር ጓልን ሻሂን ሃበኒ እንተልካ እግዚኣብሔር ጓልን ሻሂን ክህበካ ይኽእል። እግዚኣብሔር ቀለበይ ናይ ከብደይ እንተልካ፣ እግዚኣብሔር መኪና እንተልካ፣ ኣብዚ እንተልካ እግዚኣብሔር ክህበካ። ግን ንሕና ሲ ካልእ ሕልፍ ንበል። እግዚኣብሔር ኣምላኽ ተመስገን ይኹን። ጎይታ ይባረክ። ስለዚ ንኣምላኽ ምድላይ ማለት ንኣምላኽ ምጽማእ ማለት እዩ። ንኣምላኽ ምጥማይ፣ ንኣምላኽ ባህጊ፣ ናትካ ነገር ክገብር ባህጊ ኣለኒ ክንብል ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ ገጽ እግዚኣብሔር ክንደሊ ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ ገጽ እግዚኣብሔር ምድላይ ንዕኡ ምድላይ፣ ነቲ ዝህበና ነገር ዘይኮነስ ንንጉስ፣ ነቲ ንጉስ ዝህበካ ዘይኮነስ ንንጉስ ዋና ምድላይ፣ ነቲ ዝህበካ ነገር ዘይኮነስ ንዕኡ ባዕሉ ምደሊ እግዚኣብሔር ይደልየና ማለት እዩ። እግዚኣብሔር ኣምላኽ ተመስገን ይኹን። ከምቲ ኣንቶይ ዝበልኩም ናይ እግዚኣብሔር ግደ ምምላስ እዩ፣ ናትና ድማ ምጽዋዕ እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ካብ ውሽጢ ካብ ልብና ንእግዚኣብሔር ክንደሊ ኣለና። ስለዚ ንእግዚኣብሔር ትደልዮ ነፍሲ ሲ እግዚኣብሔር እንታይ ይገብረልና? ይርከበልና። ድሕር ደሊናዮ ይርከበልና። ንሕቶታትና መልሲ ድማ መልሲ ይኾነና። እግዚኣብሔር በዓሉ እግዚኣብሔር ኣምላኽ ተመስገን ይኹን። ነገርና ብዙሕ ነገር ዘሎ እግዚኣብሔር ድማ ይምልሰልና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣሕዋተይ ኩሉ ግዜ ንጎይታ እስኪ ፈትሸኒ ንበሎ። ሰብ ልክዕ ከምዚ መኪና ኣብቲ ናይ ፍትሕ ኣመት ትገብር ህይወትካ ወይ ድማ ንጥዕና ናይ ሕክምና ድማ ንኸይድ፣ ከምኡ ድማ ንነብስና ሲ ክንፍትሽ ኣለና። ስለዚ ሓደ ሰብ ሲ ናብ ቤት ኣምላኽ ክኸይድ ሓቀጮጮ ዝብሎ ኮይኑ ሓደ ነገር ክብሎ ማለት እዩ። ድሕር እቲ ሸውሃቱ ሲ ተዓፂሉ ሓሚሙ ኣሎ ማለት እዩ። ጸሎት የድልዮ ማለት እዩ። ስለዚ ኣብ ጸሎት ስፍራ ድሕር ዘይከይድ ኮይኑ፣ መንፈሳዊ ጽምኣት ድሕር ዘይብሉ፣ ኣብ ሓደ ጉባኤ ናይ ኮንፈረንስ እግዚኣብሔር ቃል ኣምላኽ ንኸንብብ ሸውሃቱ ድሕር ተዓፅዩ እንታይ ኣሎ? እቲ ድሌቱ ድማ እንታይ ኮይኑ ኣሎ ማለት እዩ? ውሒዱ ኣሎ ማለት እዩ። ስለዚ ልብናስ ንነብስናስ ባዕልና እንታይ ንግበር? ንፈትሽ። እግዚኣብሔር ኣምላኽ ተመስገን ይኹን። ስለዚ እቲ ዓንቶ ዝበልኩ ሓደ ሰብ መንፈሳዊ ጽምኣት እንተለዎ ኣብዚ ዓለም እዚ ፍልልይ የምጽእ ማለት እዩ። እግዚኣብሔር ኣምላኽ፣ እግዚኣብሔር ኣንተ ኢለኩም ገጽ ርእዩ ሲ ኣየዳልውን። እቲ ፍልልይ ዘምጽእ ግን ኣብ ሰብ ፍልልይ ዘምጽእ እቲ ናይ ሰብ ጽምኣት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣብ ሚልክያስ 3 ክንከይድና እንታይ ይባላል? ሚልክያስ 3 ካብ 1 ክሳብ 3 ፓስተር ተብለና። 3 ካብ 1 ክሳብ 3። እንሆ ኣነ ልኡኸይ እልእኽ ኣለኹ፣ ንሱ ቀቅድመይ መገዲ ክጸርግ እዩ። ብኡ ብኡ ኸዓ እቲ እትደልይዎ ጎይታ ናብ መቕደሱ ክመጽእ እዩ። እቲ እትናፍቕዎ መልኣኽ ቃል ኪዳን እንሆ ይመጽእ ኣሎ፣ ይብል እግዚኣብሔር ጎይታ ሰራዊት። ክቐጽል? ክሳብ 3? እዋ፣ ግናኸ ንሱ ከም ናይ ኮልዒ ሓውን ከም ናይ ሓጽቢ ሰሙናን እዩ እሞ፣ ነታ መዓልቲ ምምጻእ መን ይጽመማ? ንሱ ክግለጽ ከሎስ መን ይቐውም? ንሱ ኸዓ ነቲ ብሩርና ክኹልዕን ከጽርን ክቕመጥ እዩ። ንደቂ ሌዊ ከጽርዮም፣ ከም ወርቅን ብሩርን ከኣ ክኹልዖም እዩ። ንሳቶም ንእግዚኣብሔር መስዋእቲ ብጽድቂ ክስውኡሉ እዮም። ጎይታ ይባረክ። ሕጂ ኣብታ ቁጽሪ 1 ስትገመና ፓስተር? እንሆ ኣነ ልኡኸይ እልእኽ ኣለኹ፣ ንሱ ቀቅድሚ መገዲ ክጸርግ እዩ። ብኡ ብኡ ኸዓ እቲ እትደልይዎ ጎይታ ናብ መቕደሱ ክመጽእ እዩ። እቲ እትናፍቕዎ መልኣኽ ቃል ኪዳን እንሆ ይመጽእ ኣሎ። ስለዚ እቲ እትደልይዎ ጎይታ ሲ ናብ መን ክመጽእ? ናብ መቕደስ ክመጽእ ይኽእል። እቲ ንደልዮ እግዚኣብሔር ኣምላኽ ተመስገን ይኹን። ከመይ ኢና ንደልዮ? ብግሊ ዲና ንደልዮ? ብቤተሰብ ዲና ንደልዮ? ብሃገር ደረጃ ዲና ንደልዮ? ብማሕበር ዲና ንደልዮ? ከምቲ ደሊና ድማ እግዚኣብሔር እንታይ ይግበር? ይርከበና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ሰብ ንምንታይ እግዚኣብሔር ዘይደሊ? ሓተኩም፣ ሰብ ንምንታይ እግዚኣብሔር ዘይደሊ? ሰብ ንእግዚኣብሔር እንተዘይደልዮ ከሲሩ ኣሎ ማለት እዩ። ወላ ሓንቲ ይመስሎ ሰብ ዘድልዮ ትምህርቲ እዩ፣ ስራሕ እዩ፣ ሓደ ነገር እዩ። ስለዚ ሰብ ንእግዚኣብሔር እንተዘይደልዮ፣ እንተዘይፀምዎ፣ እንተ ሃረር እንተዘይበሎ ሲ ኣብ ሓደጋ እዩ ዘሎ፣ ኣብ ከርተት እዩ ዘሎ ኣሕዋተይ። ስለዚ እቲ ንእግዚኣብሔር ምድላይና ሲ ዓቢ ነገር ክኾን ኣለዎ። ስለዚ እግዚኣብሔር ይመጽእ እሞ እግዚኣብሔር ድማ ይትንክየና፣ የስልጠና፣ ነገርና ድማ የቕንዓና። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ይመጽእ እዩ፣ ናብ መቕደሱ ይመጽእ እሞ ድሕሪ ድማ ድሕሪ ደሊናዮ ሲ ኣብ መቕደሱ እታ ትደልዮ፣ እቲ ትደልይዎ ጎይታ ሲ ናብ መቕደሱ ይመጽእ። እግዚኣብሔር ሲ መጺኡ ሲ ከይተንከየ፣ ከየጥዓየ፣ ከይፈወሰ ኣይከይድን። ድሕሪ ናይ ኢሳያስ ሪኦሞ ኣብ ትንቢት ኢሳያስ ሲ፣ ትንቢት ኢሳያስ ድሕሪ ኢሳያስ ድሕሪ ሪኦሞ ሲ ኣብ መቕደስ ምስ መጸስ እንታይ ይኾን? ዘርኢ ክዳኑ ምስ ረኣየ፣ ናብ መቕደስ ምስ ቀረበስ እንታይ እዩ? ኩሉ እቲ ንኡስ እንታይ ኮይኑ? ተለዊጡ እዩ። ቅድሚ ሕጂ ሲ ድሕሪ ሪኦሞ ናይ ኢሳያስ ሲ ካብ ትንቢት 1 ክሳብ 5 ሲ ንዓታቶም እዩ ዘብሎም ነይሩ። ከምዚ ክትኮኑ፣ ከምዚ ክትኮኑ ኢኹም ዝብሎም ነይሩ። ኣብ ደሓር ግን ወይለይ በቃ ንነብሱ ሲ ኣመልኪቱ። ሰብ ድሕሪ ንእግዚኣብሔር ረኺብዎ እንታይ እዩ ዘርኢ? ናብ ካልእ ኣይጥቁም እዩ። እንታይ ደኣ? ናብ ርእሱ እዩ ዝመጽእ። ይምለስ እዩ። ኣሕዋተይ፣ ድሕሪ ንእግዚኣብሔር ብትክክል መንነቱ ፈሊጥናዮ፣ ድሕር ናይ እግዚኣብሔር መንነት ተራእየና፣ ድሕር ኣዒንትና ተኸፊቱ ሲ እንታይ ኢና ንኾን መስላ? መጀመርያ ርእስና ኢና ንርኢ። ርእስና ኢና በቃ ንርኢ። ርእስና ናይ እግዚኣብሔር መንነት ከዓ ስለ ንርኢ ሲ በቃ እግዚኣብሔር ዓቢ ምዃኑ፣ ንስኻ ንእሽተይ ምዃንካ፣ እግዚኣብሔር ጻድቕ ምዃኑ፣ ንስኻ ሓጢኣት ምዃንካ፣ እግዚኣብሔር ፍሉይ ምዃኑ፣ ሓያል ምዃኑ፣ ንስኻ ድማ ድኹም ምዃንካ ሲ ሽዑ ተረዳእካ። ስለዚ ናብ ጎይታ እንተ ቀሪብና ሲ፣ ናብ ጎይታ እንተ መጺና ሲ፣ ጎይታ ሲ ኣዒንትና ክኸፍተልና ይኽእል እዩ። ጎይታ ድማ ክንሪኦ ንኽእል ኢና። ናይ ጎይታ ነገር ድማ ክነስተብህል ንኽእል ኢና። እግዚኣብሔር ኣምላኽ ተመስገን ይኹን። ስለዚ መጀመርያ እንታይ ይብሎ? ኣብ ቤት መቕደስ ምስ መጸ ኢሳያስ ሲ ካብ ቀዳማይ ክሳብ ሓሙሽተ ምዕራፍ ሲ ካልእ ሰብ እዩ ነይሩ። ኣሕዋተይ፣ ንሕና ድማ ኣብ ቤት ኣምላኽ ክትመላለስ ትኽእል ኢኻ። 10 ዓመት ዝገበርና ክንህሉ ንኽእል ኢና። 10 ዓመት ዝገበርና ንኽህሉ ንኽእል ኢና። ድሕር ንእግዚኣብሔር ብግልና እንተዘይፈለጥናዮ ሲ ዋጋ የብሉን። ንእግዚኣብሔር እኮ ክልተ ነገር ኣሎ። ምፍላጥ ኣሎ። ንእግዚኣብሔር ከም ኢንፎርሜሽን ክትፈልጦ ትኽእል ኢኻ። ንእግዚኣብሔር ኣብ ኢንተርኔት ክትፈልጦ ትኽእል ኢኻ። ግን ብግልኻ ሲ ንእግዚኣብሔር ንባዕሉ ዶ ትፈልጦ ኢኻ? ምሳኻስ ኮንታክት ኣለዎ ዶ? ሕጂ እቲ ምፍላጥ ክልተ ዓይነት እዩ። ዓለም ሲ ብዛዕባ እግዚኣብሔር ብዙሕ ትፈልጥ እያ። ነዚ መጽሓፍ ቅዱስ ዝትንትንዎ ኣለዉ። ክልተ ዓይነት እዩ። እቲ ሓደ ምፍላጥ፣ እቲ ሓደ ግን ንግልኻ እግዚኣብሔር ምሳኻ ዘራኽብ ድዩ? ኮንታክት ዝገብር ድዩ? ክብሩ ርኢኻ ዶ? ምስ እግዚኣብሔር ሲ ድምፂ እግዚኣብሔር ትሰምዕ ዲኻ? ምስ እግዚኣብሔር ሲ ኮንታክት ኣለካ ዶ? ስለዚ እንታይ እቲ ምፍላጥ ክልተ ዓይነት እዩ። ብኢንፎርሜሽን ክንፈልጥ ንኽእል ኢና፣ ግን ብግልኻ ድማ ክትፈልጦ ኣለካ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ብግልና ክንፈልጦ እግዚኣብሔር ይደልየና። ስለዚ እግዚኣብሔር ዝደልየና እዚ ብውሽጥና ንእግዚኣብሔር ክንቅንየሉ፣ ንእግዚኣብሔር ክንፈልጦ፣ ንእግዚኣብሔር ድምፁ ክንሰምዕ እግዚኣብሔር ይደልየና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኩሉ ግዜ ንኣጸደ እግዚኣብሔር ክንናፍቕ ኣለና። ንእግዚኣብሔር ናብ ቤት እግዚኣብሔር ክንብል ከለና ኩሉ ግዜ ባህ ይብለና ክንከይድ ኣለና። እግዚኣብሔር ኣምላኽ ተመስገን ይኹን። ካልኣይ ከዓ እቲ ዓንቶ ዝረኣናዮ፣ ቀዳማይ እቲ ክብሪ ኣብ ክብሪ ክመጽእ ከሎ ከምቲ ኢሳያስ ሓጢኣት ምዃንካ እዩ ዘረድኣካ፣ ንነብስኻ እዩ ዝነግረካ። ናብ ሽዑ ሓጢኣተኛ ምዃንካ ምስ ተፈለጠካ እንታይ ኢኻ? ኣውቶማቲካሊ ትንሳሕ ኢኻ፣ ትምለስ ኢኻ። ምንሳሕ ማለት ኩሉ እንትናኻ ምምላስ ማለት እዩ። ቅድሚ ሕጂ በዚ ትኸይድ ነርካ እንድሕር ኮንካ ንድሕሪት ትምለስ ማለት እዩ። እግዚኣብሔር ኣምላኽ ተመስገን ይኹን።